ሰላም ክቡራት ተኸታተልቲ ናይ ወንበርታ ቻናል ከመይ ኣለኹም? ሰላም ክትኮኑ በዓልቲ ምልእ ተስፋ እየ። እሽም በኣር ሕፅር ዝበለ ስነ ጽሑፍ ካብ ዘንበብክዋ ሒዘልኩም ቀሪበ ኣለኹ። ናብኣ ከቢለኩም። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ፍርሃት እግዚአብሔር ብኸመይ ክህልወና ይኽእል? ቅድሚ ኩሉ ክንፈልጦ ዘለና ነገር እንተደኣ ሃልዩ ፍጽምቲ ፍቕሪ ንፍርሃት ተባረራ እያ። እቲ ሰብ ፍርሃት እግዚአብሔር ክሓድሮ ስለ ዝጅምር ንፈጣሪኡ ከፍቅሮን ከኽብሮን ብዓብዪ ድማ ክፈርሆ ይጅምር። ፍርሃት እግዚአብሔር ዘይብሉ ሰብ ዓሻ ድፍረትን ሓላፍነት ዝጎደሎ ኣዘራርባን ኣካይዳን ይውንን። ብፍላይ ኣብዚ ዘለናየ ግዜ ብዙሕ ሰብ ኣብ ልቡ ፍቕሪ ኣምላኽ ይኹን ፍርሃት ኣምላኽ የብሉን። ካብዚ ዝተበገሰ ድማ ኣብ ብዙሓት ናይ መንፈሳዊ ህይወት ይኹን መንፈሳዊ ተልእኾ ሸለልነትን ስዒሩ ይርአ። ስለዚ ፍርሃት እግዚአብሔር ክህልወና እንተኾይኑ ብዙሕ ክንገብሮ ዘለና ልምምድ ኣሎ። እቲ ክንገብሮ ዘለና ልምምድ ሓደ ብሓደ ክንሪኦ ጽቡቕ እዩ። ቀዳማይ እቲ ኣብ ቅድሚ ሰብ ክትገብሮ ዘሕፍረካ ነገራት ኣብ ቅድሚ ጎይታ ድማ ክትገብሮ ምሕፋር እዩ። ከመይሲ ብዙሕ ሰብ ካብ ሰብ ክሰኸፍ ትርኢ ኢኻ፣ ካብ ኣምላኽ ዝሳኸፍ ግን የለን። ኣብ ቅድሚ ሰብ ጌጋ ከም ውርደት ይርእይዎ፣ ኣብ ቅድሚ ፈጣሪ ግና ወይ ከጌጋ ዝገበሩ ዘለዉ ይመስሎምን። ስለዚ እዛ ልምምድ እዚኣ ክትገብራ ኣለካ። እቲ ኣብ ቅድሚ ሰብ ክትገብሮ ዘይትደሊ ኣብ ቅድሚ ፈጣሪ እውን ኣይትግበሮ። እዛ ልምምድ ብንጻራ ግብሪ እዩ። ብመነጸሪ ሓሳብ ድማ ሰባት ክፈልጥዎ ዘይትደልዮ ሓሳብ ወይ ድማ ተትፈልጦ ንዓኻ ሕፍረት ዝስዕበልካ እንተኾይኑ ተዘይሓሲብካዮ ሰናይ እዩ። ንኣእምሮኻ ድለዮ ክሓስብ ኣይትፍቀደሉ። ሰብ ኣይፈልጥዎን እትብሎ ሓሳብ ሓደ መዓልቲ ናብ ግብሪ ምስ ተርጎምካዮ ክፈልጡኻ እዮም። ወይ እውን ሰብ ዘይትፈልጦ ኣምላኽ ዘይፈልጦ ዶ ይመስለካ? ስለዚ ሰብ ክፈልጥዎ ዘይትደሊ ሓሳባት ካብ መጀመሪኡ ብኡ ኣይትሕሰብ። ስለዚ ሰብ ኣይርአንን ኣሎ ኢልካ እንድሕር ደኣ ሕማቕ ትፍጽም ኣለኻ ካብ እግዚአብሔር ንላዕሊ ሰባት የጐድሱኻ ኣለዉ ማለት እዩ። ዝገርም ሓደ ብሓደ ግዜ ኣብ ልቦና ዘሎ ሕማቕ ስምዒት ሰባት ምንታን ከይርእዎ ብጌጋ ተዋስኦ ኢና ክንሽፍኖ ንደሊ፣ ወይ ድማ ንጌጋና ትርጉም ንቦ ቅኑዕ ከም ዘለና ደረቕ ዝበለ መጎትን ነምጽእ። ኣብ ክትዕን ናህራን ንኣቱ ንዕኡ ዝሕግዘና ጥቕስታት ካብ መጽሓፍ ቅዱስ ክንጠቅስ ንጅምር። ፍርሃት እግዚአብሔር ዘለዎ ሰብ ክልተ ባህሪ ካብ ምውናን ይቁጠብ እዩ። ካልኣይ ኣብ ነፍሲ ወከፍ ተዓዮዮ ጎይታ ይርኤካ ከም ዘሎ ዘክር። ንፈጣሪ ተፈሪሕኻ ብቕኑዕ መንገዲ ክትኸይድ ኢኻ። ንዑ ምፍራኻ ኣብ ውሽጥኻ ሰላም ክተምፀልካ፣ ኣብ እምነትካ ጽኑዕ፣ ኣብ ምግባርካ ድማ ርትዖ ክትገብረልካ እያ። እዚ ድማ ከም ናይ ቅዱስ ዮሴፍ ታሪኽ ማለት እዩ። ሰበይቲ ጢጣፎር ዋላ ሓደ ዝረአየና የለን ብፍትወት ስጋ ንነዲ ምስ በለቶ ነዚ ዓብዪ ኃጢአት ኣብ ቅድሚ ፈጣሪ ኣይገብሮን እየ ኢሉ ልብሱ ሓዲጉላ ሃደመ። ርኢኹም? ዮሴፍ ካብ ሰብ ዘይኮነ ካብ ኣምላኽ እዩ ፈሪሁ። ስለዚ ከም ቅዱስ ዮሴፍ ኃጢአት ኣብ ገዛኻ፣ ኣብ ስራሕኻ፣ ኣብ ቤተ ክርስቲያን ክተቋርፀካ ትኽእል እያ። ኣይፋሉን ሰብ ተዘይርእኒ ፈጣሪ ርእየኒ ኣሎ ኢልካ ህደመላ። ሳልሳይ ንነፍስኻ ሕማቕ ልምዲ ክትገብሮ ኣገዲዳ ሰናይ ክትገብር እውን ኣገድድ። ካብ ሕማቕ ምግባር ተተቖጢብካ ኣብኡ ደው ኣይትበል፣ ሰናይ ምግባር ድማ ቐጽል። ተዘይኮይኑ ሓደ መዓልቲ ናብቲ ናይ ቀደም ኣምልኾ ክትምለስ ኢኻ። ብዙሓት ሰባት ኣብ መንፈሳዊ ህይወት
ንድሕሪ ዝመልስ ሕማቕ ምግባር ምስ ኣቋረፁ ብጽቡቕ ምግባር ስለ ዘይትክእዎ እዩ። ቅዱስ ጽሑፍ እውን ይብለና ነቲ እከይ ብሰናይ ደኣ ሰዓሮ እምበር ብሓጢአተኛታት ኣይትቕናእ። ሕማቕ ኣይገብርን ኣለኹ ኢልኻ ንነፍስኻ ጽቡቕ ካብ ምግባር ይትሕደግ። መጀመርያ ጥበብ ፍርሃት እግዚአብሔር እዩ። ዘውደቅክዎ ዘጉደልክዎ ቅዱሳን ቃላት ብኣፈ ስጉሃን ቅዱሳን መላእኽቲ ገይሩ ይተኣረመለይ። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።